ኣብ ሃገረ ጀርመን ብረቂቕ ስልቲ ሓሽሽ ወይ ዕጸ ፋርስ ምስ ፒሳ ኣዳቒላ ክትሸይጥ ዝጸንሐት እንዳ ፒሳ ተታሒዛ። ፖሊስ ጀርመን ኣብ ምዕራብ እታ ሃገር ሓንቲ እንዳ ፒሳ ጎኒ ጎኒ ፒሳ ምሻጥ ንተገልገልታ ብሕቡእን ብረቂቕ ስልትን ኮካይን ዝዓይነቱ ዕጸ ፋርስ ክትሸይጥ ምጽንሓ ድሕሪ ምፍላጥ እዩ ነታ ትካል ተቖጻጺርዋ። ዓማዊል እታ እንዳ ፒሳ ናብቲ ትካል መጺኦም ቁጽሪ 40 ኢሎም እንተኣዚዞም ምስቲ ፒሳ ሓሽሽ ከም ዝወሃቦም፣ እታ ቁጽሪ 40 ትብል ሽም ድማ ነቲ ዕጸ ፋርስ ወኪላ ከም መረዳድኢ ኮይና ከተገልግል ምጽንሓን ፖሊስ ጀርመን ኣፍሊጡ። ፖሊስ ጀርመን እታ እንዳ ፒሳ ተካይዶ ዝጸንሐት ዘይሕጋዊ ንግዲ ኣብ ዝሓለፈ መጋቢት እኳ እንተበጽሖም ክከታተልዋ ምጽንሖም ዳይሬክተር ምክልኻል ገበናት ጀርመን ሚካኤል ግራፍ ቮን ሞልተክ ብሶኒ ንማዕከናት ዜና ሓቢሩ። ፖሊስ ነቲ መናጀር ኣብ ትሕቲ ቀይዲ ከእትዎ ናብቲ ቤት ምግቢ ምስ ኣተወ ሓሽሽ ዝሓዘ ቦርሳ ብፊኒስትራ ናብ ደገ ከም ዝደርበየ ተገሊጹ። ፖሊስ ኣብታ ቤት ምግቢ 1.6 ኪሎ ግራም ኮካይን፣ 400 ግራም ካናቢስ ዝዓይነቱ ዕጸ ፋርስ፣ 268,000 ኤሮ ጥረ ገንዘብን ከም ዝረኸቡ ገሊጾም ኣለዉ። እቲ ኣካያዲ ስራሕ ናይታ ቤት ምግቢ ፖሊስ ብስልቲ ንውሑዳት መዓልታት ኣሲሩ ናጻ ምስ ገደፎ ነታ እንዳ ፒሳ ዳግማይ ከፊቱ ጎኒ ጎኒ ምሻጥ ፒሳ ነቲ ምሻጥ ዕጸ ፋርስ እውን ከም ዝቐጸሎ ተገሊጹ ኣሎ። መርመርቲ ፖሊስ እቶም ነታ እንዳ ፒሳ ሓሽሽ ዝቕርቡላ ወገናት ምስ ተኸታተልዎም ምስ ሓደ ኣብ ምዕራብ ጀርመን ዘሎ ሰፊሕ መርበብ ዘይሕጋዊ ምዝውዋር ሓሽሽ ዘለዋ ርክብ ከረጋግጹ እዮም ክኢሎም። ብጀካ እዚ ፖሊስ እቲ ዕጸ ፋርስ ኣብ ምዕራብ ጀርመን ካብ ከተማ ዱሰልዶርፍ ንምዕራብ ኣብ ዝርከብ ናይ ሕርሻ ቦታ 300 ተኽሊ ሓሽሽ ዝተኣርየ ከም ዝኾነን ኣብ ካልእ ምብራቕ እታ ከተማ እውን ካልእ 60 ዝኸውን ተኽሊ ዕጸ ፋርስ ክረኽቡ ክኢሎም ኣለዉ። በቲ ፖሊስ ዘካየዶ ስርሒት ቀንዲ ኣባጻጻሒ እቲ ዕጸ ፋርስ ምዃኑ ዝተጠርጠረ ወዲ 22 ዓመትን ካልኦት ሰለስተን ኣብ ትሕቲ ቀይዲ ክኣትዉ እንከለዉ ካልኦት 12 ጥርጡራት እውን ትካላቶም ተዓጽዩ ኣሎ። ፖሊስ ኣብተን ጥርጡራት ትካላት ኣብ ዝገበርዎ ሃንደበታዊ ተፍቲሽ ወተሃደራዊ ብረት፣ ሰልድን ኣዝየን ክቡራት ሰዓታትን ክረኽቡ ክኢሎም እዮም። እቲ ብፖሊስ ብፍላጥ ናጻ ዝተገደፈ ኣካያዲ እታ እንዳ ፒሳ ካብ ጀርመን ብሕቡእ ክወጽእ ኣብ ዝፈተነሉ ዳግማይ ብፖሊስ ተታሒዙ ኣብ ትሕቲ ቀይዲ ኣትዩ ተኣሲሩ ከም ዘሎ እውን ክፍለጥ ተኻኢሉ ኣሎ። ዳይሬክተር ምክልኻል ገበናት ጀርመን ሚካኤል ግራፍ ቮን ሞልተክ ኣብታ እንዳ ፒሳ ዝኾነት ቤት ምግቢ ቁጽሪ 40 እታ ኣዝዩ ጠለብ ዘለዋ ትእዛዝ እያ ብምባል ዕጸ ፋርስ ደልዮም ናብታ ገዛ ዝመጹ ሰባት ኣዝዮም ብዙሓት ከም ዝነበሩ ኣብሪሁ። ፖሊስ ዝርዝር ኣስማት ናይቶም ካልኦት ኣብቲ ዓንኬል ምሻጥ ሓሽሽ ተዋፊሮም ዝጸንሑ ኣየቃልዐን። ኤርትራ ኣብዚ ዝሓለፈ ቀረባ መዓልታት ምስ ሰራዊታ ብዝተሓሓዝ ከምኡ ድማ ምስቲ ምስ ግብጽን ሶማልን ዝገበረቶ ስምምዓት ብዝተሓሓዝ ዝተፈላለያ ዜናታት ንዝዘርግሓ ከም ኣልጀዚራ ዝኣመሰላ ማዕከናት ልሙድ ጸለመአን ጀሚረን ብምባል ግብረ መልሲ ሂባ። ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ዕላዊ ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዘሎ ጽሑፍ ዳርጋ ዓመታዊ ልምዲ ብዝመስል መልክዕ ንኤርትራ ቀንዲ ጸላእታን ነቐፍታን ኣብ ልዕሊ መንግስቲ ኤርትራ ዝገብርዎ ናይ ጸለመ ጎስጓሳት ኣብቲ ብላግጺ ወቕቲ ኤሪ ኢንፍሉዌንዛ እንብሎ ወርሒ ናጽነት ግንቦት፣ መዓልቲ ሰማእታት ሰነ፣ ከምኡውን ዝኽሪ ሓርነታዊ ቃልሲ መስከረም መሊሶም እዮም ዘብዝሕዎ። ኣብ ዝሓለፈ ሒደት መዓልታት ግን ኣብዚ ወርሒ ጥቅምቲ ብዘይተለምደ ኣገባብ ካብቲ ወቕቲ ኤሪ ኢንፍሉዌንዛ እንብሎ ወጻኢ ኣብ ልዕሊ ታሪኽ ኤርትራ፣ ሰራዊት ኤርትራን ሃይማኖታውን ብሄራውን ስኒት ኤርትራ መጥቃዕቲ ክፍጽሙ ርኢና ኢና። ከምኡውን እቲ ካብ ሓቂ ዝረሓቐ ምጽላምን ምስይጣንን ሓይልታት ምክልኻል ኤርትራ ደጋጊሞም እዮም። እዞም ዝተዋደዱ ዝመስሉ ጎስጓሳት ብዕሉላት ዝተቖጽሩ ሎቢስትን ዝተወሰኑ ከም ኣልጀዚራ ዝኣመሰሉ ማዕከናትን ዘጋውሑ እዮም ብምባል ግብረ መልሲ ሂቡ ኣሎ። ኣብዚ ዝሓለፈ ቀረባ መዓልታት ማዕከን ዜና ኣልጀዚራ ምስቲ ኣብ መንጎ ግብጺ፣ ኤርትራን ሶማልን ዝተገብረ ስምምዕ ብዝተሓሓዝ ሓደ ነዊሕ ጸብጻብ ዘርጊሓ ዝነበረት ኮይና፣ ኣብቲ ዘርጊሓቶ ዝነበረት ጸብጻብ ድማ ነቲ ኣብ መንጎ እተን ሰለስተ ሃገራት ዝተገብረ ስምምዕ ንኢትዮጵያ ዝገለለ ስምምዕ ኢላ ድሕሪ ምግላጽ፣ ብተዘዋዋሪ ከኣ ነቲ ስምምዕ ኣንጻር ኢትዮጵያ ዝቐንዐ ልፍንቲ ብምባል እያ ገሊጻቶ። ብጀካ እዚ እውን ማዕከን ዜና ኣልጀዚራ ኣብዚ ዝሓለፈ ቀረባ መዓልታት ምስ ትግራይ ብዝተሓሓዝ ዘርጊሓቶ ኣብ ዝነበረት ጸብጻብ፣ ኣብ ኲናት ትግራይ ግዳይ ዓመጻት ዝኾና ደቂ ኣንስትዮ ካብ ስነ ኣእምሮኣውን ኣካላውን በሰለአን ንምሕዋይ፣ ነቲ ግዳያት ጃምላዊ ህልቂት ሩዋንዳ ካብ ኣእምሮኣውን ኣካላውን በሰላተን ንምሕዋይ ዝተጠቀማሉ ስልቲ ይጥቀማ ኣለዋ ብምባል ዘርጊሓቶ ኣብ ዝነበረት ሰፊሕ ጸብጻብ፣ ሰራዊት ኤርትራ ኣብ ኲናት ትግራይ ኣብ ጎኒ ሰራዊት ኢትዮጵያ ኮይኑ ኣብቲ ኲናት ዝተሳተፈሉን ዝተፈጸመ ሰፊሕ በደላትን ኣመልኪታ ጸብጻብ ዘርጊሓ ነይራ እያ። ሕጂ ኸኣ ሚኒስተር ዜና ኤርትራ ንኣልጀዚራን ነዘን ጸብጻባት ዝዘርግሓ ማዕከናትን ከም ልማደን ምስይጣን ሓይልታት ምክልኻል ኤርትራን ጸለመን ቀጺለን ኣለዋ ክብል መልሲ ሂቡ ኣሎ። ኣብ ከተማ ካዛን ሩስያ ኣብ ዝካየድ ዘሎ ዋዕላ ብሪክስ ንምስታፍ ኣብ ሩስያ ከተማ ካዛን ዝርከብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጎኒ እቲ ዋዕላ ምስ ብርክት ዝበሉ መራሕቲ ሃገራት ብሪክስ ዝተራኸበ ኮይኑ፣ ምስ ፕሬዚደንት ሃገረ ኢራን መስዑድ ፔዘሽኪያን ብዛዕባ እቲ ኣብ ማእከላይ ምብራቕ ዘሎ ወጥሪ ኣመልኪቱ ተዘራሪቡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ኢራን መስዑድ ፔዘሽኪያን ኣብ ዝተራኸበሉ እዋን ኣብ ክልተኣውን ዞባውን ጉዳያት ከም ዘተዩ ክግለጽ እንከሎ፣ ኣብቲ ርክቦም ድማ ኢትዮጵያ ኣብ ማእከላይ ምብራቕ ዘሎ ወጥሪ ንምህዳእ ደገፋ ክትህብ ድልውቲ ምህላዋ እቲ ቀዳማይ ሚኒስተር ንፕሬዚደንት ኢራን መስዑድ ፔዘሽኪያን ሓቢሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብተወሳኺ ኣብ ጎኒ ዋዕላ ብሪክስ ምስ ፕሬዚደንት ሃገረ ደቡብ ኣፍሪቃ ሲሪል ራማፎሳ ኣብ ክልተኣውን ዞባውን ጉዳያት ክዝቲ እንከሎ፣ ምስ ፕሬዚደንት ሕቡራት ኢማራት ዓረብ ሼክ መሐመድ ቢን ዛይድ ኣል ናህያን ተራኺቡ እውን ንኢማራትን ኢትዮጵያን ኣብ ዘገድሱ ጉዳያት ተዛትዩ ምህላው ተገሊጹ። ምስ ኣባልነት ኢትዮጵያ ኣብ ብሪክስ ብዝተሓሓዝ ድማ ኣመሓዳሪ ሃገራዊ ባንኪ ኢትዮጵያ ማሞ ምሕረቱ ኢትዮጵያ ብኣባልነት ብሪክስ ኣቢላ ዝበለጸ ናይ ምትእስሳር ብዙሕነት ንኽህሉን ንኽዓብን ዕላማኣ ጌራ ትሰርሓሉ ከም ዘላ ክገልጽ እንከሎ፣ ኢትዮጵያ ህሉው ዓለማዊ ክውንነት ዘንጸባርቕን ንሃገራት ኣፍሪቃ ዝሓሸ ውክልና ዝህብን ናይ ብዙሓት ደንበታት ስርዓት ክህሉ ከም እትደሊ እውን ኣስሚሩሉ። ኣብቲ ምስ ናይ ቻይና ማዕከን CGTN ዝገበሮ ቃለ መሕትት፣ ኢትዮጵያ ኣብ ከም ውድብ ሕቡራት ሃገራትን ዓለም ለኻዊ ማዕከን ገንዘብን ዝኣመሰሉ ኣህጉራውያን ትካላት ዘሎ ናይ ውክልናን መሰል ድምፅን ዘይምዕሩይነት ንኽጽገን ዝቐርብ ዘሎ ሕቶታት ትደፍኣሉ ምህላዋ እውን ኣመልኪቱ። ኣብ ኣውስትራልያ ሓንቲ መንእሰይ ኣብ ማእከል ኣኻውሕ ንዝወደቐት ሞባይላ ከተውፅእ ክትብል ኣብ ማእከል እቲ ክልተ ኣኻውሕ ብኣፍ ልባ ወዲቓ ንልዕሊ 7 ሰዓታት ከም ዝተቐርቀረት ተገሊጹ። ሜቴልዳ ካምፐል ዝተባህለት ውልቀ ሰብ ኣብ ዞባ ኒው ሳውዝ ዌልስ ኣብ ጉዕዞ እግሪ እንከለያ ኣብ 3 ሜትሮ ዝዕምቆቱ ጸጥፊ ብኣፍ ልባ ወዲቓ። እቲ ልዕሊ 7 ሰዓታት ዝወሰደ መስርሕ ምድሓን ህይወት ኣድካሚ ከም ዝነበረን ነታ ጓል ንምውፃእ ሓያል ኣኻውሕ ክፍንቅሉ ግድን ከም ዝነበረን ተፈሊጡ። ኣብቲ መስርሕ ዋላ እኳ 500 ኪሎ ግራም ዝምዘኑ ኣኻውሕ እንተተኣልዩ፣ እታ ጓል ግን ክትወፅእ ኣይከኣለትን። ኣብ ናይ 10 ዓመት ተመክሮይ ኣብ ስራሕ ህይወት ኣድሕን ከምዚ ዓይነት ፍጻመ ኣጋጢምና ኣይፈልጥን እዩ። እቲ ስራሕ ናይ ብሓቂ በዳሂ፣ ኣብ መወዳእታ ግን ጻማ ዝረኸብናሉ ስርሒት እዩ ነይሩ ክብል ድማ ሓደ ፒተር ዝተባህለ ሰራሕተኛ ኣገልግሎት ሕክምና ህጹጽ ረድኤት ነቲ ህሞት ገሊጽዎ። እዛ መንእሰይ እቶም ኣባላት ህይወት ኣድሕን ቅድሚ ምምጽኦም ንሓደ ሰዓት ዝኸውን ከተዕለብጥ እያ ጸኒሓ። ኣብ መጀመርታ መሓዙታ ከውፅዋ ፈቲኖም እኳ እንተነበሩ፣ ዓቕሞም ድሩት ምዃኑ ምስ ፈለጡ ግን ንኣባላት ህጹጽ ረድኤት እዮም ጸዊዖም። እታ ካብዚ ተቐርቂራትሉ ዝጸንሐት ጸጥፊ ወፂኣ ዘላ ጓል ኣንስተይቲ ኣብ ቆርበታ ንኣሽቱ ምትንኻፋት ተዘይኮይኑ ካልእ ዝኾነ ጸገም ከም ዘይብላ ተገሊጹ ኣሎ። እቲ ካልእ ዘገርም ግን እታ እዚ ኩሉ ሽግር ዘምጸት ቴሌፎን ክትወፅእ ኣይከኣለትን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።